ሰመረ። ሰላም ሰላም ተኸታተልቲ ሲነማ ሰመረ፣ ርሑስ ሓድሽ ዓመት ክኾነልኩም እንዳተመነና፣ ሎሚ ኣብዛ ምጭውቲ ከተማ፣ ከተማና ኣስመራ ሒዝናኩም ኮለል ክንብል ኢና። ምርጫኹም ሲነማ ሰመረ ጌርኩም ተኸታተሉና። ኣብ ዘለኹሞ ርሑስ ሓድሽ ዓመት። ሎሚ ኣብ ኣስመራ እንድያሞ ብሓደ። በልያ። ሰላም፣ ከመይ? ደሓን ዶ? ከመይ ቀኒኺ? ደሓን ዲኻ? እንታይ ደኣ ዝሕልሕል ኢልክኒ ሎሚ? ዝሒለ ቁሩብ። እዚ ቁሪ ድዩ? እዋ፣ ደሓን ኩሉ ኣሎ። ቁሪ ኣሎ። ኣጋጣሚ ሮቢ ኾንካኒ ኢኻ እምበር፣ ኣጋጣሚ ኣብ ሓዘን እየ ዘለኹ። ኣቦይ ስለ ዝዓረፈ ቁሩብ ኣብ ሓዘን ኣለኹ። ግን እቲ ዝዓበየ ነገር፣ እዚ ዝመጸና ዘሎ ሓድሽ ዓመት፣ በዓል ኣቦይ ዕድለኛታት እዮም። ብደቆም ተላዒሎም፣ ተነቢሮም፣ ዕድመ ጽቡቕ ጸጋ ወሲዶም እዮም። ማለትሲ ብወለድኻ ክትሓዝን ግድን እንድዩ። ግን ወላዲ ኸኣ ዘይርከብ፣ ፍጹም ዘይርከብ ነገር እዩ። ስለዚ ክነብሩልካ ኢኻ ትደሊ፣ ዋላ ከም ሓወልቲ ኮፍ ኢሎም ክትሪኦም ኢኻ ትደሊ። ግን ምስ ወላዲኡ ዝነብር ከኣ የለን። እንኳዕ ደቀይ ደቀይ፣ እንኳዕ ወደይ ጓለይ ኣይበለ። ኣቦይ ኣብ 90 ዓመቱ ዓሪፉ። ሕጂ ብሓዘን ስለ ዘለኹ እየ ቁሩብ ክስታይ ኮይነ ዘለኹ። እዎ፣ ተጎላቢብኪ ወጺኺ፣ ዝሒልክኒ ከኣ እቲ መቐረት ወላዲ እንድዩ። ዝሒልና፣ እወ፣ ከምኡ እዩ። ጽንዓት ይሃብ ደሓን። ኣሜን፣ ኣሜን፣ ንኹላህና፣ ንኹላህና። ርሑስ ሓድሽ ዓመት ከኣ። ኣሜን፣ ኣሜን፣ ንኹላህና ርሑስ ሓድሽ ዓመት። በዚ ኣጋጣሚ ክቡር ኣቦይ ኣብዚ ሓዳሽ ዓመት እንዳመጸ ምዕራፉ ቁሩብ ጽቡቕ ኣይተሰምዓንን። ኣጋጣሚ ግን በዚ እዚ 2026 እንኳዕ ኣብቅዓና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ሓይልታት ምክልኻልና ብምሉኡ ናይ ሓጎስ ዘበን፣ ናይ ሓጎስ ግዜ ክኾነሉ፣ ናይ ሰላም ግዜ፣ እዚ ኣንፈት እዚ ከኣኒ ናይ ሰላም፣ ናይ ሓጎስ፣ ናይ ቅሳነት፣ ናይ ዕረፍቲ፣ ናይ ኩሉ ነገር እዩ ዝመስል ዘሎ ክኾነልና ተስፋ ገብር። እሞ ኣነ ከኣ ንፈተውትኽን ንስድራ ቤትክን ከኣ ዮሃና ክትብል በዚ ኣጋጣሚ። በዚ ኣጋጣሚ ከኣ ንብምልኦም ኣብ ሓዘን ዝቐነዩ ኣሕዋተይ፣ ብምልኦም ኣብ ደገን ኣብ ውሽጥን ዘለዉ ንብምልኦም ኣሕዋተይ ጽንዓት ሃበና፣ ሰላምን ፍቕርን የውርደልና፣ ኣቦና ዝሓደገልና በረኸት የብልዓና፣ የስትየና፣ የተሓቋቑፈና ይብል። ንኹሉ ህዝቢ ኤርትራ ከኣኒ እንቋዕ ኣብዚ በዓል እዚ ኣብጽሓና፣ ብሰላም፣ ብዕረፍቲ፣ ብቕሳነት ክኾነልና እንዳተመነኹ ይብል። ካልእ ንደቀይ፣ ንኹሎም ኣብ ካናዳ ኣትዩለይ ዘሎ ወደይ ኣቤል ኣስመላሽ፣ ኣብ ዩጋንዳ ዘላ ጓለይ ኣማኒት ኣስመላሽ፣ ኣብ ምክልኻል ዘሎ ወደይ ናትናኤል ኣስመላሽ፣ ብምሉኦም ኣሕዋተይ ከኣ ሳምሶም፣ ሙሴ፣ ፋኑስ፣ ፊዮሪ፣ ዮሴፍ፣ ዮናስ፣ ሰምሃር፣ ኣማኑኤል ከኣኒ እንኳዕ ናብዚ በዓል እዚ ኣብቅዓኩም ይብሎም። ደስ እንዳበለኒ ከኣኒ እዛ በዓል እዚኣ ክቕበላ ከኣ ተስፋ ገብር። ንሕና እውን በለየ ብሽም ሲነማ ሰመረ ኣቦና ራሕሲ ይግደፉ እንዳበልና ዓመተ ሰላም፣ ራህዋ፣ ቅሳነት ክትኮነልኪ ከኣ ንምነ። ርሑስ ሓድሽ ዓመት በለየ። እዚኣ ከኣ ናይ ሲነማ ሰመረ ናይ ሰናይ ትምኒት ጊፍት እያ። ህዝቢ ኤርትራ ከኣ ቁሩብ ጥፍእ ኢለኩም ኣለኹሞ ክመጸኩም እየ እዚ ዓመት እዚ፣ ኣጆኹም። በለየ እታ ትናፍቕዋ ኮሜድያን እያ ረኺብያ ዘለኹ። ደስ ኢልኒ ዘሎ። በሊተይ፣ Happy New Year። Merry Christmas። Thank you, thank you። ርሑስ ሓድሽ ዓመት። ክቡራት ተኸታተልቲ፣ ሕጂ ኸኣ ከመይ እዛ ሰዓት 70 ማዕርገ? ቤላ፣ ቤላ፣ ብምኽንያት 90 ሺሕ። 90 ሺሕ። ባቡሻ። ናይ ምንታይ 90 ሺሕ? ተዓዊትካ ዲኻ ሎሚ ኸ? ዎ፣ ዝሓለፈ ካልኣይ እንደ ወፂእ ነይረ፣ ሕጂ ናብ ቀዳማይ ተሰጋጊረ ኣለኹ። ዋ። ብምኽንያት ሓድሽ ዓመትን ቀዳማይ ምዃነይ ከዓ በዚ ኣጋጣሚ ፉል ንበልዕ ኣለና። ሕጂ እንታይ ትሬን ዲኻ ክትገብር ጸኒሕካ ዋላ ከም ሰብካ ወክ ክትገብር ኢኻ ወፂኻ? ክትዘናጋዕ? እዎ፣ ልምድ ገብር ጸኒሐ፣ እዚኣ ኸ ፉል ክበልዕ ኢለ መፀ። የዕሪፍካ። ኣጋጣሚ ምዞም ደገፍተይን ቲፎዘይን ሰዓብተይን ካስትመረይን ብምርኻበይ ከዓ ዝስምዐኒ ሓጎስ ኣብ ሲኔማ ሰመረ ሳብስክራይብ። ከመይ ኣሎ ሓድሽ ዓመት፣ ሰንዓፈ ዓርከይ? ሕጂ ኣብ 2026 ሕጂ እስከ ዕትብ ኢልካ እንታይ ኢና ክንጽበ ካባኻ? ዝሓለፈ ነበረ ዓወታት ኩሉ ርኢና ኢና። ሕጂ ኣብ 2026 ከ ካብ ሰንዓፈ እንታይ ዓይነት ዓወት እዩ ክጽበ እዚ ህዝቢ እስከ እዚ ደጋፊኻ? ዎ፣ እዚ ዓወታት ርዝን ዝበለ ካብ ቅድሚ ሕጂ ዝጸንሐ ብዕጽፊ ክብረ ወሰን ሰዓታት ክህረም እዩ። ኣብዚ ዓመት እዚ ድማ ክሳዕ ሰለስተ ላምቦርጊኒ ማኪና ክገዝእ መደብ ገይረ ኣለኹ። በላ፣ በላ፣ እዚ ዓርከይ፣ ንዓና እውን ክመጽእ። እስከ ዮሃና እስከ በለለይ ሕጂ። ዮሃና ተመስገን ሃይለ ምሳና ኣሎ። ኣብዚ ባር ቤሪ ፊት ባር ኣሜሪካ፣ በዓል ጊዳ፣ መጉሻ፣ ማዘር፣ ኩላቶም ማሕበረኮም ዮሃና ምስ ማናጀር ቦላት ኣስመሮም፣ ኣሌክስ መድሃንየ ምስ ሲኔማ ሰመረ ሳብስክራይበር፣ ከምኡ እውን ምስ ነብሰይ ማለት እዩ። ምስ ነብስኻ። ዮሃና ዝዓርከይ፣ እሞ ዮሃና፣ ሕጂ ዮሃና፣ ካርቴኒላ ዮሃና። ጊፍት ክበካ ዶ? ኦኬ። ናይ ሓድሽ ዓመት። ኦኬ፣ ካርቴኒላ ንምንታይ ይጠቅም? ካርቴኒላ ንቴሌቪዥን መወልዒ ይጠቅም። ናይ መጻኢ ተስፉ ዝኾነ ኣትሌት እዩ ምሳይ ዘሎ በዚኣ ሰንዓፈ። ሰንዓፈ ዓርከይ። ደጊመ ደጋጊመ ንዓኻ ሙሉኣት ስድራ ቤትኻን ዮሃና። ደገፍትኻን ዮሃና ናይ ዓወት ዓመት ክኾነልካ ይምነ። ምስ ሃፒ ባባ ኒው ይር። ወዲ ሃይለ፣ ሃፒ ኒው ይር። ኒው ይር። 26። ሜሪ ክሪስማስ። ሰንዓፈ ስታይል። ኣብ መንጎ እዚ ኩሉ እክብ ህዝቢ፣ ንኣርቲስት ወጊሑ ፍስሓጽዮን ረኺበ ኣለኹ። ክቡራት ተኸታተልትና፣ ወጊሑ ዓርከይ። መርሓባ። ወኪኻ ትገብር ኣለኻ? ዋ፣ በቃ በዚ ንፋስ ምስ ዛሕሊ ተሰናየ ጥዑም ንፋስ ኣሎ። ሓድሽ ዓመት ከኣ ትሪኦ ኣለኻ፣ ብላዕ ወስተ ብክልቲኡ ጎደና ተሸላሊሙ፣ ዋላ ካፈታት፣ ኣብ ጎደና እዩ ዘሎ ሕጂ። ኩሉ ሰላም እዩ ዘሎ። ዋ፣ ሓድሽ እዩ ዘሎ፣ ሓድሽ። ከመይ ኣሎ እዚ ሙድ? እዚ መንፈስ ናይ ህዝቢ ማራ፣ ከመይ ትሪኦ ማራ ኣለኻ? ጽቡቕ። ዋ። ምኽንያቱ እንታይ ምስለካ? ቅድሚ ሕጂ ኩሉ ኢንዶር እዩ ነይሩ እቲ ኩሉ ነገር ማለት። ሕጂ ኣውትዶር ኢና ወፂና ዘለና ከም ናይ ስእሊ። ዋ። ኣብ ጎደና ኮንካ፣ ኮካ ሃሰቲ፣ መግብኻ ትእዝዝ፣ ገለመለ ጽቡቕ ተሸላሊሙ ፍሉይ፣ በቃ ፍሉይ ትርኢት ደስ ዘብል እዩ በቃ። ብሓቂ፣ እዛ ጎደና ሓርነት ዝያዳ ኣብ ሃገራውን ህዝባውን በዓላት፣ ምጭው ኢላ ኢኻ ትሪኣ እሞ፣ ወጊሑ ኸ ከመይ ኢለ ዝተማቕሮ ዘሎ ነዚ ኒው ይር? ቤላ፣ ቤላ። ኒው ይር ጽቡቕ ነስተማቕሮ ዘለና። በል፣ በዚ ኣጋጣሚ ናይ ዮሃና መልእኽቲ ክትህብ ዕድል ክበካ። እሺ፣ በቃ ኣብ ውሽጥን ወፃእን ዘሎ ኩሉ ህዝቢ ኤርትራ ማለት እዩ፣ ዓመተ ሰላም፣ ዓመተ ራህዋ፣ ቅሳነት፣ ጥዑም፣ ሰላም ዘለዎ ዘመንን ይግበረልና እንዳበልኩ፣ ብፍላይ ከዓ እቲ ሓይልታት ምክልኻል፣ ኣብ ዶብ ኮይኑ ውሑስ ንክኸውን፣ እዚ ነስተማቕሮ ዘለና ኣየርን ንፋስን ክነስተማቕር ዘብቅዓና ሓይልታት ምክልኻል ኤርትራ ከዓ ይኾና ብል ማለት እዩ። ንሕና ኣባላት ሲነማ ሰመረ እውን፣ ወጊሑ ዓርከይ በዚ ኣጋጣሚ እዚ ዝመጽእ ዘሎ ዓመት ጽቡቕ ናይ ራህዋ፣ ናይ ስራሕ፣ ናይ ሰላም ዓመት ክኾነልካ እንዳተመነና፣ ዮሃና ዝዓርከይ። በቃ፣ ዮሃና፣ ዮሃና፣ ባይ ባይ። እዚኣ ካብ ኣባ ተቐበለኒ። እሺ፣ thank you, thank you. ዋ፣ thank you። ጽቡቕ ተቐርተኒ ኢላ እዮም፣ ዋ፣ ገለ ዓይነት፣ ገለ ዓይነት። ሲነማ ሰመረ ከዓ ካብ ዘላቶ ንላዕሊ ተወንጭፋ ንዓመታ ከዓ ብሰላም ኣራኽበና ንብሎም። Thank you እኳ። Thank you, thank you። ያ። ወጊሑ ዓርከይ። ሞሳ ዓርከይ። ረባ ሓወይ፣ ከመይ ገ? ቤላ። ሎሚ ከመይ ደሎ ኣስመራ እስከ? ኣስመራ ከም ትሪኦ ዘለኻ ብጣዕሚ ዋዕዋዕ እዩ ዘሎ፣ ዓድታት ኩሉ ከባቢ እዩ ገለ ብጣዕሚ ደስ ይብለካ። እዚ ኣየር ሃዋህው ብጣዕሚ ደስ ይብለካ። ዝያዳ ሎሚ መዓልቲ ክስታይ ድምቀት ዶ ወሲኹ ሓቂ ዋላ እቲ ቁሪ እውን ዘጊሉ ኣሎ? ብጣዕሚ፣ ብጣዕሚ ሰብ በዚሑ ኩሉ በቃ ከምዚ ኣይነበረን። ካብ ዓመት ዓመት እንዳወሰኸ ዝያዳ እንዳፀበቐ እዩ ዝመፅእ ዘሎ። ከመይ ተበልካኒ ከዓ ኣብዚ ደገ መናፈሻ ገይሮም ኩሉ ሰብ ሻሂ ሰቲ ገለመታት እንድዒ ፍሉይ ስታይል ኣለዎ። ማራ ሰሓብነት ኣለዎ። ናይ ብሓቂ ኣብ ቅንያት በዓላት መሊሳ ትምጩ ከተማ እያ ደላትና ሞሳ ሓወይ። ንስኻ ካብ ስራሕ ኢኻ ደለኻ ምስ ካሜራ? ምስ ካሜራ ኣይኮነን ድያ? ብጣዕሚ ጽቡቕ ኣሎ ስራሕ ዳ። ኣዘንጊዕኻና ዳ። አ? ኣዘንጊዕኻ ስራሕ። በስከ በዚ ኣጋጣሚ ናይ ዮሃና መልእኽቲ ከመሓላልፈለይ። ሕራይ፣ ዮሃና ኩሎ መጀመርታ፣ ንክቡር ፕረዚደንት ኢሳያስ ኣፈወርቂ፣ ኣብ ትሕቲ ምኽላቕ ዘሎ ኤርትራውያን፣ ኩሉ ኣብ ውሽጥን ኣብ ደገን ዘሎ ቤተሰብና፣ ከምኡውን ከኣ ንዓኹም ከኣ ዮሃና ክብለኩም። Thank you ሞሳ ሓወይ፣ ንሕና እውን ንዓኻን ንሙሉኣን ስድራ ቤትካን መሳርሕትኻን ርሑስ ሓድሽ ዓመት በዓል ልደትን ይግበረልካ። ዓመተ ሰላም፣ ራህዋ፣ ቅሳነት፣ ዕቤት ከኣ ክኾነልካ ሞሳ ሓወይ። እዚኣ ከኣ ካርተን ኢላ ኣላትና ጊፍት። Merry Christmas and Happy New Year። ኦ፣ ብሽም ብሽም ሲነማ ሰመረ። ኦ፣ thank you። ሲነማ ሰመረ ብጣዕሚ ጽቡቕ፣ ብጣዕሚ፣ ትከታተላ ዲኻ? ብጣዕሚ ዝከታተላ፣ ብዛዕባ ስራሕ ከማን መመሊሱ ከም ትውስኹም ዘለኹም ብጣዕሚ ተዓዚበዮ ኣለኹ። ኣብ ዝለዓለ ደረጃ ክትበጽሕ ሲነማ ሰመረ፣ I hope። ሲነማ ሰመረ ኸኣ ኣጆኻ። ንፉዓት፣ ካሜራማን፣ ኣርቲስት ኣለውኻ፣ ኣጆኻ። ኣብ ጎንኻ ኣለኹ። Thank you, thank you, thank you ሞሳ ሓወይ። እንኳዕ ሓጎሰና። እንኳዕ ሓጎሰና። ርሑስ ሓድሽ ዓመት። Thank you፣ ኣሕቢሩ። መን ክብል እሞ? ሽመይ ሊዳ እዮ ይበሃል። ሊዳ ሓፍተይ፣ ከመይ ዘሎ እዚ ሃዋህው ሓድሽ ዓመት? ብጣዕሚ ደስ ዘብል፣ ከምዚ ኩሉ ንዓመታ የብቅዓና። ኣሜን፣ ኣሜን። እሞ፣ ከመይ ዘሎ ሎሚ? ካብ ዓምን፣ ካብ ሕጅን እንታይ ፍልልይ ረኺብክሉ ቁሩብ? ዓሚ ነይርኪ ዲኺ ኣስመራ? እወ፣ ነይረ። እወ። ጓል ኣስመራ እየ። እንድዒ በቃ ኩሉ ነገር፣ ላይክ፣ ናይ ሰላም ሃዋህው ገለ ብጣዕሚ ደስ ዝብል። ሎሚ ዝያዳ ደስ ዝብል ዶ ሓቀይ? እወ፣ ብጣዕሚ። እወ። እስከ በሊ በዚ ኣጋጣሚ እዚ ናይ ዮሃና መልእኽቲ ከተመሓላልፊ ዕድል ክበኪ። ኦኬ፣ ብመጀመርታ ብጣዕሚ ዝፈትዋ ጓለይ ሉል፣ ቀጺለ ንስድራይ፣ ነደይ፣ ነቦይ፣ ንመላእ ህዝቢ ኤሪትራ፣ ኣብ ውሽጥን ኣብ ደገን ዘለዉ፣ ኤን ከኣ ጀጋኑ ምክልኻል ሓይልታት ኤርትራ። Thank you። ንዓኹም ከኣ። የቐንየልና። ንሕና ኣባላት ሲነማ ሰመረ እውን ንዓኺ ንሙሉእ ስድራ ቤትኪ ዓመተ ሰላም፣ ስራሕ፣ ራህዋ፣ ቅሳነት፣ ፍቕርን ብልጽግናን ክኾነልኪ ንምነ። Happy New Year። Thank you። እዚኣ ከኣ ናትና ካርቴን ኢላ እያ፣ አ? ኦኬ። Thank you። You're welcome። ቤት ሓወይ። ሮቢተይ። ርሑስ ኣውደ ዓመት። ኣሜን፣ ኣሜን፣ ኣሜን። ኣሕቢሩ ዝዓርከይ። ከመይ ዘሎ ሃዋህው ሓድሽ ዓመት? ኩሉ ገለ ዓይነት፣ ገለ ዓይነት። ገለ ቤላ ኣሎ፣ ቤላ ኣሎ። ጸኒሕካ ኢኻ። ስእሊ እምበር ጸኒሕና። ናይ ብሓቂ? ዋላ ኢቭ ምድሪ ይኹን ስራሕ? ሕጂ ናብኡ ክንገብር፣ ሕጂ ናብኡ ክንገብር። ጽባሕ ዕረፍቲ ስለ ዝኾነት ሎማዓንቲ ከነሳልጥ የለን። ሄሪ ግን ተዳልዩ ይመጽእ ዘሎ። ሮቢተይ። ሄሪ ዓርከይ፣ ቃው ቃው። ኣዊታት እዩ ዳርጋ። አ? ገለ ጸብቐልካ ካ ዝባልና። ብልቢ? ብምኽንያት ሓድሽ ዓመት ድዩ ዋላ ኩሉ ግዜ ከምዚ ይቀረነኻ? ኖ፣ ምኽንያት ሓድሽ ዓመት እምበር። እዋ። በዚ ኣጋጣሚ እስከ ዮሃና በለለይ። ንዮሃና ኣብ ውሽጢ ዓዲ ዘለውን ኣብ ወጻኢ ዝርከቡን ኣሕዋትና መላእ ስድራ ቤትካ ሓድሽ ዓመት ይኹነለይ። ርሑስ ሓድሽ ዓመት ኤራወይ። ንዓኻ እውን ምስ ሙሉእ ስድራ ቤትካ ሲነማ ሰመረ በዚ ኣጋጣሚ እዚ Happy New Year። ዝዓርከይ ማዓረይ። ዓርኩ። ኦ፣ ናይ ሕማመይ። ቴቲ። ሮቢተይ፣ ዝዓርከይ እስከ ማዓረይ። ናይ ዮሃና መልእኽቲ ከዓልም። ሕራይ፣ እምበር ትማሊ እኮ ሓንቲ እኮ ኣሽኪዖምኒ ነይሮም እንዲማ ኢለ ነይረ እንድየ፣ ክደግማ እየ ደሓን። ናይ ሎሚ መዓልቲ፣ ሎሚ መዓልቲ ኣብ ድሮ ሓድሽ ዓመት ኢና ተራኺብና ዘለና። እወ፣ ልክዕ፣ ናይ ብሓቂ፣ ናይ ብሓቂ ተራኺብና። እወ። ምስዚ ሃዋህው፣ ምስዚ ብዝሒ ሰብ ትሪኦ ኣለኻ፣ ኩሉ ሰብ ምስ ስድርኡ ወፂኡ ይዘናጋዕ ዘሎ። ናይ ብሓቂ። ንሕና ኸዓ ከይንዘናጋዕ ኸዓ ኣብዚ ሒዝኩምና ኣለኹም። ሕጂ ክትዘናጋዕ ኣተርክበሉ ኢኻ። ቤተለይ፣ ኣብ ዝሓለፈ እዛ ናይ 2025 ብዙሕ፣ ኣብዚ ብዙሕ ስራሓት ሰሪሕካ ኢኻ። 2026 እንታይ ኢና ክንጽበ? ወይ ዝተኸታተለ ካባኻ እንታይ ክጽበ? እዋይ፣ ቤት ዓወት። እንታይ ኣይሰራሕናን እንዲና፣ ብሕጂ ኢና ክንሰርሕ። ኣብዚ 2026 ግን፣ ብርክት ዝበለ ስራሕ ኣዳሊና ኣለና። I hope ተዓዘብትና ከዓ ክፈትውዎ። ኮመንትኹም እዩ፣ ንዓና ከዓ ናብ ዝለዓለ ደረጃ ዘብጽሓና እሞ ኮመንትኹም ጸሓፉልና ኢኹም። ካብኡ ቀጺለ ዮሃና ዶ ክብል? እዋ፣ እዋ፣ ናይ ዮሃና መልእኽቲ ከዓ ልቤ ተዓወት። ኣራይ፣ መጀመርታ ንቦይ ወላዲየይ ኣብ ሃገረ ካናዳ ዝቕመጥ ርሑስ ሓድሽ ዓመት፣ ርሑስ በዓል ልደት ክገብረልካ ይምነ። ካብኡ ቀጺለ ነደይ ወላዲተይ ርሑስ ሓድሽ ዓመት፣ ምስ ኩሎም ኣሕዋተይ፣ ቤተሰበይ ርሑስ ሓድሽ ዓመት፣ ርሑስ ቅንያት ልደት ይግበረልና ክብል ይደሊ። ካብኡ ቀጺለ ንዓኹም ነቲ፣ ምእንታና ክብል ከይደቀሰ ዝሓድር ዘሎ ጅግና ሓይልታት ምክልኻል ኤርትራ ኸኣ ርሑስ ሓድሽ ዓመት ክገብረሎም ይምነ። ሮቢተይ። ንዓኻ ኸዓ ሃፒ ኒው ይር ምስ ኩሎም ስድራኻ፣ ካሜራማን ቢግ። ቴንክ ዩ ፔታ ሓወይ። ኣነ እውን ብሽም ሲነማ ሰመረ ሙሉእ ስድራ ቤትካ ደገፍትኻ ርሑስ ሓድሽ ዓመትን ጽቡቕ ናይ ስራሕ ግዜን ክኾነልካ ይምነ። ሃፒ ኒው ይር ዝዓርከይ። ቴንክ ዩ ዝዓርከይ፣ ቴንክ ዩ። ሲነማ ሰመረ ዘዳለዋ ካርቴሊና። ሕራይ፣ ቴንክ ዩ ሲነማ ሰመረ። ሃፒ ኒው ይር ረቢተይ። ሃፒ ኒው ይር ጀማ። መሳርሕትኻ ሃፒ ኒው ይር። ቴንክ ዩ፣ ቴንክ ዩ ዝዓርከይ። ቻው ዝዓርከይ። ተኸታተልትና፣ ድሮ ኣብ ከባቢ ኣምባሳደር ሆቴል እየ በፂሐ ዘለኹ። ኣብዚ ኸዓ ሓደ ጋሻ ረኺበ ኣለኹ። መን ክብል እስከ? ሽመይ ሚልዮን መብራህቶም ተኬ ይበሃል። ሚሊ ሓወይ፣ ኣነ እኮ ኣብ ገለ ገለ መድረኻት ኣናውንስ ክትገብር ሪኤካ ኣለኹ። ኣናውንሰር ኢኻ ሓቀይ? እወ። ምስ ሚኒስትሪ ምክልኻል። ሚኒስትሪ ምክልኻል። ካብ ውላድ ነበር ኮር 271 ክፍለ ሰራዊት 37 እየ። ኣሃዱ ገብርኤል። እወ። ከመይ ኣሎ ሓድሽ ዓመት? እግዚኣብሔር ይመስገን ደሓን እዩ። መን እያ እዛ ምሳኻ በዚ ወክ ክትገብር ዝጸንሐት፣ በዓልቲ ቤትካ ድያ? ሓፍተይ ቤተልሔም ገብረመስቀል ስዩም ትበሃል። ዓይኒ ሰብ ሰዲድ ትኽእል እያ ኣብያትና። ካብ ምሒር ሓፋር ምዃና ቴሌቪዥን ወላ እያ ተዓሚታ ትርኢ። ዮሃና እስከ በለለይ ንዓ። ቤተ ሓፍተይ ቤተልሔም ገብረመስቀል ስዩም፣ ከምኡ እውን ሓቦታትና በዓል ኣለም፣ መንግስ መሓሪ፣ ኣብ ዓዲ እንግሊዝ ዝርከብ ሓወይ ኣብርሃም መብራህቶም፣ ከምኡ እውን ኣብ ቤልጅየም ዘሎ ሓወይ ይከኣሎ መብራህቶም፣ ነዚኦም ምስ መላእ ቤተሰብና ዮሃና እንቋዕ ናብ ሓድሽ ዓመት ኣብቅዓና ክብል እፈቱ። ሚለ፣ እስከ ካብቲ ንኣባላት ሓይልታት ምክልኻል ኣብ መደባት ክትመርሕ ከለኻ ትገብረሎም ማሰ ድዩ ግጥሚ ድዩ ገለ እስከ በለለይ ዝዓርከይ። ወይ ተሕፍረኒ እባ ካብታ ናይ ሓፍተይ ንላዕሊ ከይድ። እንዲያሞ እንዲያሞ ጥራይ። ሓራይ ዮሃና እንቋዕ ኣብቅዓና። ደቂ ትሽዓተ ብሄር ዕላማኹም ሓደ፣ ሓያል ዝኹርማጅኩም ዓይኑ ንዘፍጠጠ፣ ወስታኹም ዘይምሕር ምኩሓት ዝስዕር፣ ስጡም ሓድነቶም ሰብ ሓደ ማሕላ፣ ወቓዕቲ ግንባር ሰብ ድርብ ጭማራ፣ ዓለም ብሓያላ ዝሰዓርኩም ዝዳረጎ የለን ንቕያኹም። ደቂ ጽንዓት ወ ኣብ ጽንዓት ዝነብሩ፣ ጭማራ ዓመጽቲ ብሓድነት ዝሰብሩ። ደቂ ማእከለይ ዕባይኩም ኣስመራ፣ ደቂ ደቡብ ዕባይ መንደፈራ፣ ደቂ ባጽዕ ሰሜናዊ ባሕራ፣ ሰብ ዓሰብ ዓንሰባ፣ ደቂ ኸረነይ ጻዕዳ፣ ደቂ ጋሸይ ዕባይ ባሮንቱ ኣቑርደት፣ ኣምላኽ ይሓልወለይ ኣብ ዓዲ ኣብ ስደት። ዮሃና ንምሉእ ህዝቢ ኤርትራ ርሑስ ሓድሽ ዓመት ክብል እፈቱ። ቴንክ ዩ። ቴንክ ዩ፣ ቴንክ ዩ ሚላ ሓወይ። ኣዝያ ገለ ዓይነት ግጥሚ ኢኻ ከተስምዓኒ ጸኒሕካ። ከመይ ኣሎ እስከ እዚ ሃዋህው ኣብዚ ጎደና ሓርነት? ካበይ ኢኻ መጺኻ? ኣነ ካብ ከባቢ ዓዲ ኣየተ እየ መጽየ። ጽቡቕ፣ ብዘይ ቀልዓለም ደስ ዘብል፣ ደስ ዘብል ሃዋህው እዩ ደሎ። ደስ ዘብል ነገር እዩ ደሎ ብጣዕሚ። ዓሚ ነርካ ዲኻ ኣስመራ? ዓሚ ከምዚ እዋን እቶም ኣብዚ ዝነበሩ ኣብ ኣሃዱና፣ እቶም ኣብ ኣሃዱ ዝነበርና ከዓ ሎሚ ከዓ ኣብ ማእከል ከተማና ክነስተማቕሮ እንዳተለዋወጥና ኢና ባይታ ንሕልፍ። ዘሎ ሚላ ሓወይ፣ ኣነ እውን ደጊመ ደጋጊመ ምስ ሙሉኣት ስድራ ቤትካ ርሑስ ሓድሽ ዓመት ይግበረልካ እንዳበልኩ፣ ሲነማ ሰመረ ከዓ እዛ ጊፍት ኣዳልያትልካ ኣላ። ሃፒ ኒው ይር ሚለይ። ኣሜን። እሺ ዝዓርከይ። ተኸታተልቲ፣ ሕጂ ድማ ንስነ ጥበበኛ ህዝባዊ ትካቦ ኣቡሼ ረኺበ ኣለኹ። ኣቡሼ ዓርከይ። መርሓባ ረቢ ወዲ። ከመይ ኣለና? ሰላም። ሰላም ድዩ? ከመይ ኣሎ ሃዋሁ ሓድሽ ዓመት? ከም ናትና ዓዲ፣ ከም ናትና ሃገር ንኹሉ ፍጠረሉ። ኣሜን፣ ኣሜን፣ ኣሜን። ዝዓርከይ፣ ሃዋሁ ሓድሽ ዓመት ከመይ እዩ ዘሎ? ጽቡቕ፣ ብጣዕሚ። ኣነ እኳ ሕጂ ኣብ ስራሓትን ኣብ ካልእ ክስታይን እየ ቀንየ፣ ካልእ ናይ ሕክምና። ዝያዳ ዝሓለፈ ዓመት ኣብ ውልቃዊ ጉዳያትካ ዲብካ ነርካ መስለኒ። ብዙሕ ኣብ ስራሕ ኣይተራኸብናን፣ ሓቀይ ድየ? ልክዕ። እወ፣ ኣብ ውልቃዊ ጉዳይ ኣድሂበ ነይረ። ዝያዳ እሞ ኣብዚ ሓድሽ ዓመት ሕጂ ካልእ ሓድሽ ስራሓት? እንሻላ፣ ኩሉ እንታይ መሲልካ፣ ስራሕ ክመጸካ ኣይጽበየን ኢኻ። እዋ። ክትከዶ እዩ ዘለካ። ናይ ብሓቂ፣ ናይ ብሓቂ። ኣነ ክልተ ነገር እየ ክብለካ ዝደሊ። ሓደ ቀዳምነት ንኹሉ ህዝቢ ኤርትራ እዚ ዕድል ዝሃብካኒ ርሑስ ሓድሽ ዓመት ንኹሉ ህዝቢ ኤርትራ፣ ንምክልኻል ሰራዊት፣ ሓይልታት ምክልኻልናን፣ ንኹሉ ዝዓበየን ዝነኣሰን ኣብ ደገን ኣብ ወጻእን ዘሎ ርሑስ ሓድሽ ዓመት ክብሎ ይደሊ። ከም ካልኣይ ኣብቲ ናይ ስራሕ ካብ ኣተኻኒ፣ እወ ንጽበ ኣለና፣ ክንጽበ ኢና፣ ክንከይድ ኢና እውን ክንሰርሕ ኢና። ኣብ ሃገራዊ ስራሕና ጸቒጥና ኢና እውን ክንሰርሕ ሕጂ። ልዕሊ ኩሉ ከዓኒ ኩሉ ስነ ጥበባዊ ናይ ሽዱሽቲኤን ዞባታት ኣነባብራን ናይ ትሽዓቲኡ ብሄራት ኣነባብራን ንኽፈልጥ ዞባታት እናኸደ ሪሰርች እንዳገበረ፣ ጽሑፋት እንዳኣከበ ታሪኹን ታሪኽ ህዝቡን እናረኣየ እናመርመረ ክሰርሕ ይላቦ። ርሑስ ሓድሽ ዓመት ንኹሉ ህዝቢ ኤርትራ ይብል። ቴንክ ዩ፣ ቴንክ ዩ። የቐንየልና ኣቡሽ ዓርከይ። ኣነ እውን ደጊመ ደጋጊመ ምስ ሙሉኣት ቲፎዞኻ ስድራ ቤትካን ዮሃና ይብል። ዝመጽእ ዓመት ከኣ ዝበለጸ ናይ ስራሕ ግዜ ክኾነልካ ይምነ። ዮሃና ዝዓርከይ፣ እዚኣ ከኣ ብሽም ሲነማ ሰመረ ኢንተርቴይንመንት። ኦኬ። ሲኔማ ሰመረ ቅድሚ ሕጂ እኳ ይፈልጣ ነይረ እንደ። እዋ። ቀዳማይ ካብቶም ኢንተርቪው ዝገበርኩላ ዋላ ኣብ ዳሕራይ እውን ገይረላ ነይረ። ሲኔማ ሰመረ ናይ ነዊሕ ሌላ እዩ ዘለኒ። ጽቡቕ ዕድል እምነየሎም። ካልእ እንታይ ክብለካ ደልየ ነይረ? ንኹሎም ተኸታተልቲ ስነ ጥበብን ስነ ጥበባውን ኣብዚ ሃገርና እንዳዓቀብና፣ ታሪኽና እንዳዓቀብና ክንሰርሕን ክንጽዕትን እላቦ። ርሑስ ሓድሽ ዓመት። Thank you, thank you. ኣብዛ ዋዜማ ሓድሽ ዓመት ሕጂ ኸኣ ንተዋሳኢ ቴድሮስ እየ ረኺበዮ ዘለኹ። ዝያዳ እኳ ብግርሜሶ ኢኹም ትፈልጥዎ። ግርሜሶ፣ ከመይ ኣለና? ሰላም ዘሎ። ሕጂ ንመን ኢኻ ተዛውሮ ዘለኻ? ንቴዲ ዲኻ ዋላ ንግርሜሶ? መን እዩ ወክ ዝገብር ዘሎ ኣብዚ? ቴዲ እንድዩ ወክ ዝገብር ዘሎ። እዋ። ግን ብስራሕ እዩ ጸኒሑ። ብስራሕ እዩ ጸኒሑ። በቃ ብስራሕ እዩ ጸኒሑ። እዋ። በቃ። ከመይ ኣሎ ስራሕ? ስራሕ ብጣዕሚ ጽቡቕ። መዋዕልቲ እንታይ ተወዲኣ ድያ ዋላ ከመይ ኢኹም? ባጽዕ ገለ ቀኒኹም መስለኒ። ገና ቀጻሊት ትቕጽላ ዘላ። ክትቅጽላ። በዚ ኣጋጣሚ እዚ፣ እ? ትቕጽላ ዘላ። ጽቡቕ፣ ጽቡቕ። ከመይ ኣሎ ሃዋሁ ሓድሽ ዓመት እሞ? ብጣዕሚ ጽቡቕ። ናይ ብሓቂ ደስ ዘብል እዩ። ትስፉው ሃዋሁ እዩ። ናይ ብሓቂ ዓመተ ጥዕና፣ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ ስኒት፣ ህዝብናን መንግስትናን ሃገርናን ብሓፈሽኡ መላእ ህዝቢ ኤርትራ ውሽጥን ኣብ ደገን ዘሎ ብቐንዱ ኸዓ ንብምሉኡ ዞባናን ኣህጉርናን ዓለምናን ንኹሉ ሰላምን ስኒትን ፍቕርን ንምነየሉ ማለት እዩ። ናይ ብሓቂ፣ ቴዲ ሓወይ፣ ዝሓለፈ ጽቡቕ ናይ ስራሕ ግዜ ነይርልካ ክኸውን ተስፋ ይገብር። ብብዝሒ እውን ንሪኦ ስለ ዝነበርና፣ ኣብ 2026 እንታይ ኢና ክንጽበ ካባኻ? ስራሕ። ስራሕ ኣደላ። ቴንክ ዩ። በል እሞ በዚ ኣጋጣሚ እዚ እስከ ናይ ዮሃና መልእኽቲ ኣመሓላልፈለይ። በቃ ከምዚ ቀዲመ ዝበልኩኻ ንሙሉእ ህዝቢ ኤርትራ፣ ሙሉእ ህዝቢ ዓለም ሰላም ርግኣትን ሙሉእ ዮሃና ክፈቱ። ካብ ስድራይ ጀሚርካ በዓልቲ ቤተይ፣ ደቀይ፣ ብሙሉኦም ስድራ ቤተይ፣ እውን ንመላእ ህዝቢ ኤርትራ፣ ብቐንዱ ኸዓ ሓይልታት ምክልኻል ኤርትራ ዮሃና ክብል እደሊ። ቴንክ ዩ፣ ቴዲ ሓወይ። ንሕና እውን ኣባላት ሲነማ ሰመረ ንሙሉኣቶም ስድራ ቤትካን ተኸታተልትኻን ርሑስ ቅንያት ሓድሽ ዓመትን ዓመተ ሰላም፣ ራህዋ፣ ቅሳነት፣ ፍቕሪ፣ ስራሕ፣ ዕቤት ይኹነልካ። ኣሜን፣ ኣሜን። እሺ፣ ዝዓርከይ። ፓንዲት፣ ፓንዲት፣ ፓንዲት። ዋላ ሓን መጻኻ ዝዓርከይ። ሰላም። ሰላም ነው? ከመይ? ከመይ ጥዕና ሰብ? ፓንዳ ሓወይ። ርሑስ ሓድሽ ዓመት። ኣሜን፣ ኣሜን። ኣብዚኣ ክትር ኣቢለካ። ኣጋጣሚ። ሰላም ዲና? ከመይ ኣሎ ሓድሽ ዓመት? ኣምላኽ ይመስገን። ከምዛ ትሪኣ ብጣዕሚ ጽቡቕ። ከመይ ተስተማቕሮ ኣለኻ? ተማም፣ ተማም ወላሂ። ገለ ድሕሪ ክንደይ ኢኻ ትመጽእ ዘለኻ ነስመራ? ዳርጋ ካብ ኣስመራ ደኣ ኩሉ ግዜ ድመላለስ እኮ። ኣታ ግሮ ፎንዶ። ካብ ደይ ንረኸብ ክንደይ ዶ ኮይኑ ዘሎ? ኦ፣ ካብ ስራሕ ቁሩብ ርሕቕ ኢልና ቀኒና። እዋ። ገለገለ ጉዳያት ሕጂ ግን መጺና ኣለና። ሃገራዊ ጉዳይ። እዋ። ፓንዳ ሓወይ፣ ርሑስ ሓድሽ ዓመት። ኣሜን ሓቢሩ፣ ርሑስ ሓድሽ ዓመት ንኩላህና፣ ንኩሉ ህዝቢ ኤርትራ፣ ንኩሉ ሓይልታት ምክልኻል ኤርትራ፣ ብሓፈሻ ንኩሉ ህዝቢ ዓለም ርሑስ ሓድሽ ዓመት ይግበረልና። ኣሜን፣ ኣሜን ሓቢሩ። ፓንዲት ዓርከይ፣ እንታይ ክብለካ ደልየ? ኣብዚ ዝሓለፈ ናይ 2025 ዳርጋ ብዙሕ ስራሓት ኣይረኣኹኻን፣ ውሑዳት እየን ነይረን። ሕጂ እንታይ ክኸውን ይኽእል እቲ ምኽንያት? ደሓን ንጎኒ ገዲፈ፣ 2026 ካብ ፓንዳ እንታይ እየ ክጽበ? ካብቶም ኣዝየ ድናፍቖም ድጽበዮም ዓበይትን ሓያላትን ተዋሳእቲ ምዃንካ ኸኣ ስለ ድፈልጥ እየ ዝዓርከይ። ኣይተኽብደልና ኒዎ። ፎንዶ ናትካ እንድዩ። ሮባ ዓርከይ፣ እዋ፣ ቁሩብ ርሒቕና ነርና ካብ ስራሕ፣ ማለት ካብቲ ስክሪን እዩ እምበር፣ ዋላ ኣብ ስራሕ ሲ ርሓቕና፣ ናብ ትምህርቲ፣ ኣብ መጽናዕቲ፣ ኣብ ካልእ ከምኡ ዓይነት ስራሓት ነርና። ሕጂ ኸኣ ኢንሻላህ ንምለስ ንኸውን፣ ተስርሑና ኸኣ ትኾኑ። ግድን፣ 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 ሳማ ሓወይ። በል እስከ ናይ ዮሃና መልእኽታ ከተመሓላልፍ በዚ ኣጋጣሚ እዚ ዕድል ክበካ። መርሓባ፣ መርሓባ ዝዓርከይ። ሕራይ፣ ከምታ ዝበልኩኻ ንመላእ ህዝቢ ኤርትራ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ ግበረልና። ንኩሉ ህዝቢ ዓለም ከኣ ብሓፈሻ ማሲ ሰላም ዝኾነ ዓመት ግበረልና፣ ክገብረልና ይምነ ዝዓርከይ። ኣሜን፣ ኣሜን። ዝዓርከይ፣ ሲነማ ሰመረ እውን በዚ ኣጋጣሚ እዚ ንዓኻ፣ ንፈተውትኻ፣ ንብምሉእ ስድራ ቤትካ፣ ሳሚታ ዓርከይ፣ ርሑስ ሓድሽ ዓመት ይግበረልካ። ዓመተ ራህዋ፣ ኣሜን፣ ኣሜን። ዓመተ ሰላም፣ ዓመተ ቅሳነት፣ ዓመተ ዕቤት፣ ብዓብዩ ኸኣ ዓመተ ስራሕ ይኹነልካ ሳሚተይ። ኣሜን፣ ኣሜን፣ ሃፒ ኒው ይር፣ ኣሜን፣ ዝዓርከይ መዓረይ። እዚኣ ትሕሸካ? መርሓባ። ዋላ እዚኣ? እዚኣ ትሓሽ። ሃፒ ኒው ይር በለለይ ንሲነማ ሰመረ። ርሑስ ሓድሽ ዓመት ሲነማ ሰመረ፣ የቐንየልና። ቴንክ ዩ። ሃፒ ኒው ይር ሳሚተይ። ባባ ነታለ። ሓንቲ ባእሲ ኣለኻ። ሃፒ ኒው ይር። Take, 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 take it, take it. ዋይ፣ ኦኬ፣ ኣለኹ፣ ፎቶ። ርሑስ ሓድሽ ዓመት ክብለካ? ንኹልና፣ ንኹልና ርሑስ ሓድሽ ዓመት። ርሑስ ሓድሽ ዓመት ይግበረልና። እስከ ናይ ዮሃና መልእኽቲ ከሕልፍ። ከም ባባ ናታለ መጠን። ንኹልና ርሑስ ሓድሽ ዓመት፣ ሓድሽ ዘመን፣ ሓድሽ መዋእለ ዘመን ግበረልና። ናይ ብሓቂ ናይ ስራሕ፣ ናይ ግብረ መሃጽ ግበረልና። ኣሜን። እዚ ኸኣ ንኹልና፣ ንህዝቢ ኤርትራ ብሓፈሻ፣ ኣብ ሓይልታት ምክልኻል ዝርከብ ንኹሉ ርሑስ ሓድሽ ዓመት ግበረልና። የቐንየልና። ቴንክ ዩ። ንሕና እውን ርሑስ ሓድሽ ዓመት። ሲነማ ሰመረ፣ እዚኣ ተቐበለኒ። ሜሪ ክሪስማስ ይብሉ። ሃፒ ኒው ይር፣ ሜሪ ክሪስማስ። ዝዓርከይ። ሰላም ድዩ? መን እዩ ክንብል ሽም? ሻሎም ዮናስ። ሻሎሚቶ፣ ርሑስ ሓድሽ ዓመት። ርሑስ ኣሕቢሩ ንኹላና። ኣሕቢሩ። እንታይ ክትገብር ኢኻ መጺእካ ኣብዚ ጎደና ሎም መዓልቲ? ክንዛወር። ክንዛወር ምስ መሓዙትና። ከመይ ረኺብካዮ እሞ ሓድሽ ዓመት? ጽቡቕ፣ ኣምላኽ ይመስገን። ጀምዓ ከመይ እዮም ዘለዉ? ጽቡቕ። ከመይ ኢኹም ተሕልፎ ሎም መዓልቲ? ደሓን እዩ። ኣሕና ደኣ ጽቡቕ ጌርና ኣስፊሕና ኢና ንሕልፎ ንደሊ ዘለና። ተማሃራይ ዲኻ? እወ። ክንደይ ክፍሊ ኢኻ ትመሃር? ቴኒስ። ቴኒስ ኣበይ? ኢብራሂም ሱልጣን። ቤት ትምህርቲ ኢብራሂም ሱልጣን። ዮሃና እስከ በሎም በዚ ኣጋጣሚ እዚ። ንኹላህና ኣሕቢሩ እናበልኩ በቃ። ርሑስ በዓል ሓድሽ ዓመት። ንኹሎም ኣብ ወፃኢ ሃገር ዘለዉ፣ ኣብዚ ዘለዉ ርሑስ ሓድሽ ዓመት። ርሑስ ሓድሽ ዓመት ዋላ ንዓኻ። ንስድራ ቤትካ? በቃ፣ ንኹሎም ርሑስ ሓድሽ ዓመት። ዋላ እውን ርሑስ ሓድሽ ዓመት ይግበረልካ። ዓርከይ ርሑስ ሓድሽ ዮሃና። ዓመት። ምስ ኩሎም ጀማዓኻ፣ ስድራ ቤትካ፣ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ይግበረልካ። ሃፒ ኒው ይር ትብለካ ኣላ ሲነማ ሰመረ። ዝዓርከይ። ከምዚ ክትርእይዎ ዘምሰኹም እዛ ምጭውቲ ከተማና ከተማ ኣስመራ ድምቀታ ወሲኻ ዝያዳ ተኾላሊዓ ጽሕዲ ልደት እያ መሲላ ዘላ። ህዝባ እውን ጥዑም ኣየሩ እንዳስተንፈሰ ሰናይ ምንዮቱ ኣብ ምግላጽ እዩ ዝርከብ ዘሎ። ኣብ ወጻኢ ሃገር ትርከቡ ደቂ እዛ ምጭውቲ ከተማ እውን ናፍቖትኩም ክተውጽኡ ክትህልዉ ተስፋ እንዳገበርና፣ ደጋጊምና ርሑስ ሓድሽ ዓመት። ምርጫኹም ሲነማ ሰመረ ይኹን። ሎሚ ኣብ ኣስመራ ገና ቀጻሊ እዩ ዘሎ መደብና። እንድያሞ። ርሑስ ሓድሽ ዓመትን ልደትን። ርሑስ ሓድሽ ዓመት። Thank you. ጎደና ጎደና እንዳኸድኩ ንኹላ ሰብ ዮሃና ደብል ኣለኹ። ዮኒ ሓወይ። ጽቡቕ እዩ። ከመይ ዘሎ ሃዋህው ሓድሽ ዓመት? ብጣዕሚ ደስ ዝብለካ ኣብ ከተማ ኣስመራ፣ ኣብታ ምጭውቲ ከተማና፣ ኩሉ ሰብ ዓብዪ ንእሽተይ ቆልዑት ክዘናግዑ ናይ ልደትን ናይ ሓድሽ ዓመትን መደብ ክትሪኦም ከለኻ ኣዝዩ ደስ ዝብለካ። ናይ ብሓቂ፣ ናይ ብሓቂ። ዝያዳ እዛ ምጭውነታ ከዓ ኣብ ግዜ ቀትሪ፣ ኣብ ግዜ ለይቲ ከዓ ርኢኻ ኢኻ ምስ ዝኸሉ ዘሎ ምጭውነት ወሲኻ ከተማና። ብጣዕሚ ደስ ዝብል። ሕሉፍ ስራሓት ናይ 2025 ከመይ እዩ ነይሩ ዮና ሓወይ? ን2026 ከ ከመይ ኢኹም ትዳለውሉ ዘለኹም ንስኹም ከም ኣርቲስት? ብመጀመርታ ናብዚ ኩሉ ደረጃ ክበጽሕ ዝገበረና ልዑል እግዚኣብሔር ምስጋና ይግብኦ እዩ። ኦኬ። ድሕሪኡ ነቶም ለይትን መዓልትን ከይደቀሱ ኣብ ፈቖዶ በረኻ ኮፍ ኢሎም ዘለዉ ብምሉኦም ምክልኻል ሓይልታት ኤርትራን ንህዝቢ ኤርትራን ናብ ደገና ውሽጢ ዝርከብ ህዝቢ ኤርትራን ዮሃና ክብሎ ይፈቱ። እንኳዕ ናብ 2026 ሓድሽ ዓመት ኣብጽሓና። ዘመነ ራህዋን ዘመነ ሰላምን ጥዕናን ኩሉ ፋሕ ኢሉ ዘሎ ኤርትራዊ ካብ በቦትኡ መጺኡ ኣብ ዓዱና ስድራ ቤት ምስ ክስታይን ዝማሙቐሉ ዓመት ክትኮነልና በዓል ሙሉእ ተስፋ እየ። ኣሜን። ከም ትምኒትካ ይግበረልና። I hope ከኣ ክኸውን እዩ። ዮኒ ሓወይ፣ ን2026 እንታይ ዓይነት ስራሓት ሒዝካ ትመጽእ ኣለኻ? እስከ ገለ ኣሎ ድዩ ሕጂ ተሳኢሉ ሽዑ ዝዝርጋሕ? ኣሎ ረቢ ሓወይ፣ በዚ ኣጋጣሚ እዚ 2025 ንዓይ ከም ዮናስ ብኩሉ ነገር ጽቡቕ ዓመት ናይ ስራሕ፣ ናይ ኣሳልጦ፣ ናይ ጥዕና፣ ናይ ብዙሕ ነገራት እያ ነይራ። በዚ ኣጋጣሚ 2025 ግን እንዳመስገንኩ ናብ 2026 ከኣ ካብኡ ንላዕሊ በሊጸ፣ ዓብየ፣ በርቲዐ ኣብቲ ዝብጻሕ ዓቢ ደረጃ ክበጽሕ በዓል ሙሉእ ተስፋ እየ። ሆፕፉሊ ከኣኒ ብምትብባዕ ናይ ህዝብናን ናይ ደገፍትናን ናብቲ ክብጻሕ ዝኽእል ደረጃ ከም ንበጽሕ ከኣ ርግጸኛ እየ። ኩሉ ግዜ እዮም ከኣ እቶም ሰዓብትናን ደገፍትናን ኣብ ደገ ዘለዉ ብፍላይ ኤርትራዊ ኩሉ ግዜ ብሞራል ይኹን ብኩሉ ነገር እንዳተባብዓና እዩ እሞኒ በዚ ኣጋጣሚ እዚ ንኩላቶም ህዝቢ ኤርትራ ዮሃና ክብሎም። ንሕና ኣባላት ሲነማ ሰመረ እውን ዮና ሓወይ ምስ ብሉኣት ስድራ ቤትካ ደገፍትኻን ርሑስ ሓድሽ ዓመት ክኾነልካ ንምነ። ካብቲ ዝሓለፈ ከኣ ዝሓሸን ዝበለጸን ዓመት ይኹነልካ ዮኒ ሓወይ። ሃፒ ኒው ይር። Thank you ረቢ ሓወይ። ሜሪ ክሪስማስ። ኦኬ፣ ሕራይ ናይ ዮሃና መልእኽቲ ሓቢርካ የለን። ያ፣ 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 ያ። ብፍሉይ ናይ ዮሃና መልእኽቲ ትብሎ በዚ ተለካ ኣጋጣሚ እዚ ኣብ ደገ ዝርከባ ክብርቲ ኣደይ ወላዲተይ እዝጋር ሃብተ ሚካኤል ሙሉእ ጥዕና፣ ንሳሙ ሓወይ ምስ ደቁን ምስ በዓልቲ ቤቱን፣ ንሳቡ ሓፍተይ ምስ ደቃ ምስ በዓልቲ ቤታ፣ ይርጋለም ሓፍተይ ምስ ደቃ ምስ በዓልቲ ቤታ፣ ለምለም ሓፍተይ እውን ከምኡ ምስ በዓል ቤታን ምስ ጓላን ንዮሃና ክብሎም እፈቱ። ንኩሉ መላእ ህዝቢ ኤርትራ ከዓኒ በዚ ኣጋጣሚ እዚ እንኳዕ ኣብፀሓና ናብ ሓድሽ ዓመት 2026 ክብሎ ደሊ። ቴንክ ዩ ዮና ሓወይ። ቴንክ ዩ፣ ቴንክ ዩ ዝዓርከይ። ንሕና እውን ደጋጊምና ሃፒ ኒው ይር ዮኒ ሓወይ። ቀፅላ ሻሂ እንዳሰተኻ የውፅኤካ። ኣረ ኣረ እሺ ዮኒ። ከምዚ ክትከታተልዎ ዝጸናሕኩም ሃዋህው ሓድሽ ዓመት ኣብ ኣስመራ ገና ይቕጽል እዩ ዘሎ። ንሕና ግን ኣብ እዋኑ ናባኹም ንምብጻሕ ኣብዚ ክንሓድገኩም ኢና። ሎሚ ኣብ ኣስመራ ንምክትታል ሲነማ ሰመረ ይኹን ምርጫኹም። ደጊመ ደጋጊመ ርሑስ ሓድሽ ዓመትን በዓል ልደትን ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ዝርከብ፣ ከምኡ እውን ንሓይልታት ምክልኻሉ፣ ብሓፈሻ ከኣ ንተኸታተልቲ ሲነማ ሰመረ እንቋዕ ኣብዚ ኣብቅዓና። ዮሃና፣ ርሑስ ሓድሽ ዓመት።